ሰላም ሰላም ዝኸበርክን ኣሕዋት፣ ከመይ ትቕንያ? ኩላትክን ኣብ ዘለኽንኦ ጽቡቕ ቀኒኽን ክትኮና ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ጸብሒ ዝግኒ ክትከውን እያ። ከምኡ ድማ ኣልጫ ብባምያ ማለት እዩ። ኣብ መጨረሻ ድማ ልዕሊ ስቶቭ ማለት እቲ ጸብሒ ንሰርሓሉ ላዕሊ ከመይ ገይረ ከም ዘጽርዮ ከርእየክን እየ። ክትፈትውኦ ተስፋ እንዳገበርኩ፣ ነተን ሓደሽቲ ሳብስክራይብ ዘይገበርኩም ሳብስክራይብ ብምግባር ፋሚሊ ናይ እዛ ቻነል ክትኮና ይዕድመክን። ነተን ሓደሽቲ ድመጻኽን ድማ ዌልካም ዌልካም እብለክን ማለት እዩ። ነተን ምሳይ ድጸናሕክን ኮመንትኽን እንዳንበብኩ ብጣዕሚ ሞራል ትህባኒ ብልቢ የመስግነክን። ቀጺልና እምበኣረይ ናብቲ ስራሕ ክንኣቱ ኢና ማለት እዩ። ነታ ጸብሒ ዝተጠቀምኩሉ ሽጉርቲ ሓደን ፈረቓን ሽጉርቲ ተጠቂመ ማለት እዩ። እቲ ሽጉርቲ ቁሩብ ዕብይ ስለ ዝበለ ማለት እዩ። ብኢደይ ኣድቃቕ ኣቢለ መቲረዮ ኣለኹ። ማሽን መምተሪ እውን ክንጥቀም ንኽእል ኢና። ዕሬ ብዙሕ ክገብሮ ስለ ዘይደለኹ እየ ንእሽተይ ድስቲ ተጠቂመ ማለት እዩ። ቀጺለ እምበኣር ነቲ ሽጉርቲ ዘይቲ ክገብረሉ እየ፣ ገና ምብሳል ከይጀመረ ከሎ ማለት እዩ። ከዲነ ድማ ክበስል ክገድፎ እየ። ቀጺለ ሽጉርቲ ክመትር እየ ሕጂ እውን፣ ሓንቲ ሽጉርቲ ማለት እዩ፣ ንኣልጫ ዝሰርሓሉ ሽጉርቲ ማለት እዩ። ኣብ ገዛና ኩሉ ግዜ ኩላህና በብወገንና ማለት እየ ክንሰርሕ ከለና ክልተ ሰለስተ ድስቲ ሰኽቲትና ኢና ንሰርሕ፣ ነቲ ሓደ ኣይንጸበይና። ኣነ እውን ከምኡ እየ ገይረ። እዚ ልክዕ ኣብ መዓልታዊ ንጥፈታትና ንገብሮ ማለት እዩ። በቲ ሓደ ጸብሒ ተሰኽቲቱ ኣሎ፣ በዚ ሓደ እውን ናይ ኣልጫ ድስቲ ሰኽቲተ ኣለኹ ማለት እዩ። ንዓ እውን ከምታ ኣቐዲመ ዝገበርኳ ሽጉርቲ ምስ ገበርኩ ኣብኣ ከለኹ ዘይቲ ገይረ ከዲነዮ ኣለኹ ማለት እዩ። እዚ እቲ ዘይቲ ንገብረሉ ቀልጢፍና ነቲ ሽጉርቲ ዕርዩ ጨና ከም ዘውፅእ ኣይገብሮን እዩ። ቀጺለ እምበኣረይ እዚ ዝገብሮ ዘለኹ ኣብ ሓደ ከምዚ ድስቲ ደይ ንጥቀመሉ ወይ ኒኬል መሳሊ ተለና ማይ ጌርና ቃርፋ ማለት እዩ። እዚ ጥሑን ቃርፋ ሲነመን ማለት እዩ፣ ሲነመን ፓውደር ገይረሉ ኣለኹ። ምስቲ ማይ ክሓዋውሶ እየ። ቀጺለ ቫኒላ ክገብረሉ እየ። እዚ ቫኒላ ናይ መግቢ ንሰርሓሉ። ከምኡ ድማ ዘለክን ለሚን ድዩ ኣራንሺ፣ ከምዚ ክባላሾ ዝቐረበ ወይ እቲ ደጊኡ ንቕጽ ዝበለ ማለት እዩ። እዚ ንጨና ይሕግዘና ማለት እዩ። ነቲ እቲ ገዛ ብዙሕ ኣይጨኑን። ጸብሒ ከምዚ ኩላህና ንፈልጦ ጸብሒ ክንሰርሕ ከለና ብጣዕሚ ገዛ ጨና ኣብ ኩሉ እዩ ዝሰቲ። ከምዚ ጌርና ድማ ማዕረ ማዕሪኡ ምስኡ ንስኽትቶ ማለት እዩ። ማይ ጌርና ክንስኽትቶ ኢና። እዚ ካብቲ ጨና ሕግዝ ማለት እዩ። ቀጺለ እምበኣረይ ኮሚደረ ክጥቀም እየ። ናይ ታኒካ ተጠቂመ ኣለኹ። እዚ ምታሮ ማለት እዩ። ልክዕ ከም ኮሚደረ፣ ኖርማል ኮሚደረ ማለት እዩ። ተመቲሩ ኣብ ታኒካ ድሽየጥ ማለት እዩ። ንዕኡ ጥሒነ ከዘጋጅዎ እየ። ከምዚ ትርእይኦ ዘለኽን እምበኣረይ እቲ ሽጉርቲ ክቐይሕ ማለት በሲሉ ኣሎ። ናብ ቡኒ ሕብሪ ምስ ኮነ በርበረ ገይረሉ ኣለኹ። እዚ ድልኽ እየ ተጠቂመ ዘለኹ። ንዓ ኣፍታ ማእኸሉ ኮፍ ኣቢለ ሓንሳብ ከዲነ ክትዘልቕ ክገድፋ እየ በቲ ሙቐት ማለት እዩ። ኣብኡ ከለና እውን ነታ ኣልጫና ከይረሳዕና ማለት እዩ። እንዳሕበርና ከም ዝበልኩኽን እቲያ ናይ ጸብሒ ድማኒ ክሳብ ሕጂ ማይ ኣይገበርኩላን ዘለኹ፣ በቲ ሃፋ ነቲ ድልኽና ከተርክሶ ስለ ዝኾነ ማለት እዩ። ንሎማዓንቲ ኣነ ዝተጠቀምኩሉ ስጋ ናይ ብዕራይ ተጠቂመ ዘለኹ። ከምዚ ገይረ እምበኣረይ ንዑ ድማ ክመትሮ እየ። ነቲ ስብሒ ወይ ጅማት መሳሊ ዘለዎ ንዕኡ እንዳውፀኹ፣ ማእከላይ ዓቐን ገይረ፣ ዕርዩ ደቂቕ ዘይኮነ ማእከላይ ዓቐን ገይረ ክመትሮ እየ። እዚ ንኽልቲኡ ማለት እዩ፣ ነቲ ኣልጫን ነቲ ጸብሕን ማለት እዩ። ቀጺልና እምበኣረይ እታ ድልኽና ምኽኽ ምስ በለት ማለት እዩ፣ ማይ እንዳንጠብና ክንቀልዋ ኢና። ከምዚ እምበኣር እዚኣ ተቕሎላ ማለት እዩ። እዚኣ እታ ዝግና፣ እቲ ሽጉርቲ እውን ናይ ኣልጫ ማለት እዩ። እሱ እውን ይቕለዋ ኣሎ። እዚኣ ድማ እቲኣ ማይ ድገበርናያ ናይ ሲነመን፣ ንሳ ድማ ዳርጋ ናብ ምፍላሕ ገጻ ቀሪባ ኣላ ማለት እዩ። ቀጺለ ካብቲ ስጋ ዝመተርኮ ክወስድ እየ። ናይቲ ድመተርኮ ርብዒ ማለት እዩ። ንሕና ከከም ዝደለናዮ ዓቐን ንጥቀም ማለት እዩ። ክትገብራ ትኽእላ። ሓጺበ እምበኣር ናብቲ ናይ ኣልጫ ድስቲ ኣብኡ ክገብሮ እየ። ምስቲ ሽጉርቲ ድማ ሓንሳብ ቅልው ከብሎ እየ። ማዩ ክሳብ ዝውድእ ማለት እዩ። ነቲ ዝተረፈ ስጋ ዝመተርኮ ድማኒ ኣብ ዕሙቕ ዝበለ ሸሓኒ ገይረ ብጎኒ ከጽንሖ እየ። ክሕጸብ ከሎ፣ ማለት ክኣቱ ከሎ ሓጺበ ከእትዎ ማለት እዩ። ነቲ ድመተርኩሉ ንኸላዕሎ ከምቲ ኣቐዲመ ድገበርኮ ነቲ ኮሚደረ ጥሒነ ብጎኒ ኣጽንሐዮ ዘለኹ ማለት እዩ። ስራሕ ከቐለልና ማለት እዩ። ቅልጥፍ ቅልጥፍ ኢልካ ክትውድእ ኢኻ ትደሊ ስራሕ ሒዝካ እንተለኻ። ከምዚ ድማኒ እዚኣ ጸብሕና እዚኣ በርበረ ማለት እዩ ትቕለዋ ኣላ ከምዛ ትሪኣ ዘለኽን ማለት እዩ። ከምቲ ኩላህና ንፈልጦ ማይ እንዳንጠብና ኢና ነቐልዎ ማለት እዩ። ቀጺለ እምበኣረይ ድንሽ ክመትር እየ ነቲ ኣልጫ ድኾነና ማለት እዩ። እቲ ድንሽ ቁሩብ ኣፍርይ ኣፍርይ ኣቢለ ክመትሮ እየ። ናይዚ ዓዲ ድንሽ ከም ናይ ዓድና ኣይኮነን። ብዙሕ ምብሳል ኣይደልን እዩ፣ ቀልጢፉ እዩ ድበስል። ከምዚ ድማ ሓደ ኣርባዕተ ማእከላይ ዓቐን ዘለዎ ድንሽ መቲረ ንዕኡ ሓጺበ ብጎኒ ከጽንሖ እየ ማለት እዩ። ከምቲ ኣቐዲመ ድበልኩኽን ኩሉ ንኽሰልጠና ማለት እዩ። ከምዚ እምበኣረይ በርበረና ተቐልዩ ምስ በልናዮ ናቲ ኮሚደረ ክንገብረሉ ኢና። ቁሩብ ኮሚደረ ገዲፈ ነተን ደጠሓንኮን ማለት እዩ፣ ርብዒ ናቱ ገዲፈ እቲ ዝተረፈ ኣብቲ ናይ ጸብሒ ገይረዮ ኣለኹ። እቲ ዝተረፈ ድማ ናብቲ ኣልጫ ክገብሮ ስለ ዝደለኹ፣ ንሱ ድማ እቲ ናይ ኣልጫ ማለት እዩ፣ እቲ ስጋ ምስ ኣእተናዮ ተቐልዩ ንቕጽ ምስ በለ ኮሚደረ ክንገብረሉ ኢና። እዚ ነቲ ናይ ኮሚደረ ድጠሓንኩሉ ማይ ለቕለቕ ኣቢለ ናብኡ ከእትዎ እየ ማለት እዩ። እዚ ኩላህና ኣብ መዓልታዊ ንጥፈታትና ንገብሮ እዩ። መቸም ኣሰራርሓ ናይ ዝግኒ ወይ ናይ ጸብሒ ኣልጫ ይጠፍኣክን ኣይብልን እየ፣ ግን ምሳኽን ሼር ክገብር ስለ ዝደለኹ ማለት እዩ። ከምዚ ትሪኦ ዘለኽን እምበኣረይ ነቲ ጸብሒ ነቲ ኮሚደረ ደእተናዮ ነቐልዎ ኣለና። እቲ ኮሚደረ ቁሩብ ቅልው ምስ በለ ማለት እቲ ብላዕሊ ድገብሮ ናይ ኮሚደረ ሕብሪ ምስ ጠፍአ ምስኡ ምስ በሰለ ማለት እዩ። ነተን ዝተረፋ ስጋ ኣብ ሸሓኒ ጌርናየን ዝነበርና ንዓኣተን ሓጺብና ኣብኡ ከነእትዎ ኢና። ከምዚ ጌርና ድማኒ ምስኡ ምስ ሓዋወስናዮ እዚ ከዲንና ክበስል ክንገድፎ ኢና ማለት እዩ። ነታ ሓንቲ ድስትና እውን ክንርስዓ የብልናን። ቁሩብ ማይ ክንገብረላ ኢና፣ ማይ ኣብ ዝወደአትሉ ማለት እዩ። ሕጂ ነቒጻ ስለ ዘላ ማይ ክገብረላ እየ ነታ ናይ ኣልጫ ማለት እዩ። ነቲ ድንሽን ባምያን ንኸእትዎ ማለት እዩ። ከምዚ ገይረ ድማኒ ሓንሳብ ክፈልሕ ክገድፎ እየ። ከምቲ ኣቐዲመ ድበልኩኽን እዛ ናይ ሲነመን ድማ ማይ ኣብ ዝወደአትሉ ማይ እንዳወሰኽና ማለት እዩ። ተደሊና ውዑይ ማይ፣ ተደሊና እውን ዝሑል ማይ እንዳገበርና ልክዕ ማዕረ ማዕረ ናይቲ ንሰርሖ ዘለና ጸብሒ ክሳብ ሰሪሕና ንውድእ ምስኡ ክፈልሕ ኣለዎ። መታን ከምቲ ዝበልኩኽን እቲ ጨና ልክዕ ብርቱዕ ኣይከውን ማለት እዩ። ህድእ ዝበለ፣ ኣይርብሸካን ማለት እዩ፣ ናይቲ ጸብሒ ማለት እየ። ቀጺለ እምበኣር ነተን ድንሽ ሓጺበ ኣዳልየን ዝነበርኩ ኣብቲ ናይ ኣልጫ ከእትዎ እየ። ቀጺለ ባምያ ክገብር እየ። ኣነ ንሎማዓንቲ ተጠቂመሉ ዘለኹ እዚ ፍሮዝን ድሽየጥ ባምያ ማለት እዩ፣ ተቆራሪጹ ሙሉእ እንተ ደኣ ረኺብና እውን ክንጥቀም ንኽእል ኢና። ከምዚ እምበኣረይ ማይ ገይረ ንዓኣ ንኽትበስል ክኸድና እየ ማለት እዩ። ኣብታ ጸብሒ እውን ጻዕዳ ሽጉርቲ ክገብረሉ እየ። እዚ ጻዕዳ ሽጉርቲ ቅድሚ ሕጂ ብሓንሳብ ድገበርናዮ እዩ። ከምኡ ድማ ሓደ ማንካ ጠስሚ ገይረሉ ኣለኹ። ጠስሚ ናይ ዓድና ማለት እዩ፣ ዝተቓመመ። ከምኡ እውን ጨው ክገብረሉ እየ ማለት እዩ። ንዓኣ ኩሉ ቅመም ደድልያ ኣትይዋ ስለ ዘሎ ጥራሕ ናብ ምብሳል ማለት እዩ። ኩሉ መቐረት ንኽትሓዋወስ ክንከድና ኢና ማለት እዩ። ነታ ኣልጫ እውን ጻዕዳ ሽጉርቲ ገይረ፣ ቅመማት ድማኒ እዚ ቅመም ናይ ኣልጫ ማለት እዩ። ናይ ዓድና ህሩድ ደይኮነ ቅመም ናይ ኣልጫ ክገብረሉ እየ። ከምኡ ድማ በርበረ ጸሊም፣ ጨው ገይረ ክኸድና እየ ማለት እዩ። ክትበስል ክገድፋ እየ። ኩሉ ግዜ እቲ ጻዕዳ ሽጉርቲ ኣነ ብላዕሊ ክገብሮ እየ ዝደሊ፣ ንውሽጢ ክኣቱ ኣይደልየን እየ። ምኽንያቱ እንተ ደኣ ውሽጢ ከይዱ እዚ ፍሮዝን ድገበርናዮ ጻዕዳ ሽጉርቲ ማለት እየ፣ ብሓንሳብ ዝሰራሕናዮ ቅድሚ ሕጂ፣ እንተ ደኣ ብውሽጢ ኮይኑ ዕሪና ከይነሕብሮ ንኽእል ኢና፣ ማለት ኣይተሓዋወስን። ብላዕሊ እንተ ደኣ ኮይኑ ግን ልክዕ ሓዊ ምስ ሃረሞ ምኽኽ ስለ ዝብል ከም ድሌትና ጌርና ከነሕብሮ ከለና ናብ ኩሉ ይብተን ማለት እዩ። እንተ ደኣ ንውሽጢ ኣትዩ ግን ከይረኣናዮ ብሓደ ክጽግዓና ስለ ዝኽእል ማለት እየ። ከምዚ እምበኣረይ እዛ ጸብሒ ተወዲኣ ኣላ ማለት እዩ። ኣጥፊእያ ኣለኹ። እታ ኣልጫ እውን ቀሪባ ናብ ምብሳል ገጻ። ኣብዚ እቲ ባምያን እቲ ድንሽን ብሓንሳብ ዘእተኽዎ፣ ክልቲኡ በቃ ብሓንሳብ እዩ ድበስል። ከም ናይ ዓድና ኣይኮነን፣ ድንሽ ግዜ ይወስድ፣ ወላ ባምያ ግዜ ይወስድ ኣይኮነን፣ ቀልጢፉ ስለ ዝበስል ብሓንሳብ እትየ ኣለኹ። ንሳ እውን በሲላ ተወዲኣ ኣላ ማለት እዩ። ኣብ መጨረሽታ እምበኣረይ ሳላጣ ክገብር እየ። ነቲ ሳላጣ ኖርማል እየ ተጠቂመ፣ ሽጉርቲ ክገብረሉ እየ። ከምኡ ድማ ኽያር ኪከምበር ማለት እዩ። ንዕኡ ኣድቀቕ ኣቢለ ክመትሮ እየ። ኣብ ገዛ ዘለና ጌርና ክንጥቀም ንኽእል ኢና። ብፍላይ ከምዚ ኣሕምልቲ መሳሊ ማለት ሳላጣ፣ እዚ ቬጅተብል ንብሎ ማለት እዩ። ነቶም ቆልዑ እውን ከምኡ ጌርና ከነልምዶም ንኽእል። ኣብ ቬጅተብል ምብላዕ፣ ኣሕምልቲ ምብላዕ ማለት እዩ ስለ ዝኣብዩና። ከምዚ ጌርና ግን ኣብ ሳላጣ እንዳገበርና ድዩ ገለ ጌርና ከነብልዖም ንኽእል ማለት እዩ። ቀጺለ ፐርሲሜሎ ቁሩብ ኣድቀቕ ኣቢለ መቲረ ገይረሉ ኣለኹ። እዚ ድማኒ እቲ ሳላጣ ማለት እዩ። ሓጺበ ዘዳለኹ ኣብኡ ገይረዮ። ሕጂ ከቃምሞ እየ። ደቃመምኩሉ እውን ሲምፕል እዩ ነይሩ። ጨው፣ ኦሊቭ ኦይል፣ ከምኡ ድማ ለሚን ማለት እዩ። ምስ እንጀራ እዚኣ ቅልል ዝበለት ቅመም ስለ ትኸይድ ካልእ እውን ክንጥቀም ንኽእል ኢና ከም ትፈትዎ ማለት እዩ። ቀጺለ እምበኣረይ ሕጂ ከቕርብ ስለ ዝኾንኩ ነዚ ሳላጣ ኣብ ክልተ ክገብሮ እየ፣ ኣብ ክልተ ወገን ማለት እየ። ጸብሕና ሕጂ ይጭልፍ ኣለኹ፣ ጸብሒ ማለት እዩ፣ ዝግኒ። ናይ ብሓቂ ጨና ናይ ዝግኒ እሞ ጠስሚ ዝኣተዎ ድማኒ ኣዝዩ እዩ ደስ ዝብለካ፣ ኣዝዩ ጥዑም እዩ። ከምዚኣ ጌርና እምበኣረይ እንጀራና ነዚ ይመስል ማለት እዩ። ጸብሒ ኣልጫና ነዚኣን ይመስላ። ከምዚ ትሪኦ ዘለኽን ብቕልል ዝበለ ጌርና ዝገበርናዮ ማለት እዩ። ግዜ ኣይወስድን እዩ። ከምዚ ድማ ምሳሕና ነዚ መስል ነይሩ። ምሳና ንቐደም ንብለኩም። እዚ እንጀራ ቅድሚ ሕጂ ድገበር ከሎ ከምኡ ዓይነት ኣሰናኽታ ማለት እዩ። ተመሊስ ግን ክትሪኦ ትኽእላ ኢኽን። ኩሉ ግዜ ንሕና ጸብሒ ክንሰርሕ ከለና ብሕልፊ ቆልዑት ኣለና ኣልጫ ኣይንረስዓዮ። ምኽንያቱ ከምኡ እንዳገበርና ኢና ቀስ እንዳበልና ኢና ከነልምዶም ንኽእል ነቲ ጸብሒ ወይ ዝግኒ ምብላዕ ማለት እዩ። ኣልጫ እንተ ደኣ ኮይኑ ግን ምስኡ እንዳተለማመዱ ይጸንሕ እሞኒ ቀስ ጌርካ ከዓኒ ናብ በርበረ ተብልዖም ማለት እዩ። ኩሉ ግዜ ከምዚ ጌርና ነለማምዶም ምስቲ ናህና ናይ ባህልና ኣመጋግባ ማለት እዩ። እምበኣር ነዚኣ ትመስል ነይራ ምሳሕና። ቀጺለ እምበኣር ሕጂ እዚ እቲ ልዕሊ ናይቲ ጋዝ ዝስርሓሉ ልዕሊኡ ማለት እዩ። እቲ ጨና ዝወፀሉ ትሪኦ ኣለኽን ከምዚ ኢሉ ብጣዕሚ ረሲሑ ኣሎ ማለት እዩ። ከመይ ገይረ ከም ዘፅርዮ ከርእየክን እየ። እዚ ኣትሊስት ኣብ ወርሒ ሓንሳብ ኣውፂኻ ክተፅርዮ ኣለካ፣ ኣለና። ኣነ እውን ከምኡ እየ ዝገብር። እዚ ዝተጠቀምኩሉ ዳውኒ ስፕሬይ ድብል ማለት እዩ። ፓወር ዲሽ ድብል ዘለዎ ብጣዕሚ ኣነ ብጣዕሚ ጠቃሚ ኮይኑ ረኺበዮ ማለት እዩ። ልክዕ ከምዚኣ ትሪኣ ዘለኹም ንኩላ ገይረላ ኣለኹ። ካብኡ ማለት እዩ ገይረ ሓንሳብ ከፅንሓ እየ ክሳብ ነታ ላዕለወይቲ ትሪኣ ዘለኽን ነዚ ደፅርዮ ማለት እዩ። ነዚ እውን ብስፖንጅ መሕፀቢ ናይ ኣቑሑት ገይረ ከፅርዮ እየ። ንዕኡ እውን ካብኡ እየ ገይረሉ። ናይቲ ዘይቲ ንሰርሓሉ ወይ ዘይቲ ንጠብሰሉ ይነጥር ይብል ስለ ዝኾነ ብጣዕሚ እዩ ደፅልኣካ። ብሕልፊ እንተ ደኣ ነዊሕ ገዲፍናዮ ዳሕራይ እቲ ዘይቲ ኣብ ርእሲ ክደራረብ ከሎ ምፅራይ ይኣብየና ማለት እዩ፣ የትዕበና። ከምዚ ጌርና ግን ኣብ ዘበልናሉ ማለት ፍቲ ዝጠዓመና ካልእ ትረፍ ኣትሊስት ኣብ ወርሒ ሓንሳብ ከምዚ ጌርና እንተ ደኣ ኣፅሪናዮ ይቐለልና ማለት እዩ። እምበኣር እዚኣ እታ ቀንዲ ርስሓት ትሕዝ እንድያ ረኣዮ። ካብቲ ስፕሬይ ምስ ገበርኩሉ ባዕሉ ወረር ክብል ጀሚሩ ኣሎ ማለት እዩ። ካብቲ ናይ መሕፀቢ ኣቑሑት ማለት እዩ። እሱ መሕፀቢ ኣቑሑት እዩ እቲ ስፕሬይ። ወላ ሓንቲ እንተ ኣሽሙ የብሉን። ኣነ ብኢደይ ሒዘ ዝጥቀመሉ ኣለኹ። ናይ ኣቑሑት መሕፀቢ እዩ፣ ንዕኡ ኢሎም እዮም ሰሪሖሞ። ቀፂለ እምበኣር ብመፋሕፍሒ ከምዚ ስፋስላ መሳሊ ብኡ ገይረ እየ ድፍሕፍሖ ዘለኹ። ገና በቃ ኢድካ ከይሓዝኮ ከለኹ ሪእኽንኦ ኢኽን ከመይ ወረር ክብል ጀሚሩ ናይቲ ዘይቲ። ብጣዕሚ እየ ድፈትዋ እዚኣ መሕፀቢት። እዚ ዳውኒ ማለት እየ፣ እዚ ዳውኒ ስፕሬይ። ረኣዮ ምስ ሓፀብኮ ከመይ ኣፅርይዎ ማለት እዩ። እዚኣ ሕጂ ክትነቅፅ ክገድፋ እየ ቅድሚ ናብ ቦታኣ ምምላሰይ ማለት እዩ። ብዙሕ ግዜ ወሰደትለይን በቲ ካብቲ ከፋት ከፋት ናቱ በቲ መሕፀቢ ፉርሻ ከምዚ እስፋስላ መሳሊ ገይረ ተጠቂመ ማለት እዩ። ቀፂለ እምበኣር እዚ ሜተድ ሄቪ ዲቲ ድብል ብኡ ገይረ ድማ ነቲ ጋዘይ ነዚ ስቶቭ ማለት እዩ ዝሰርሓሉ ከፅርየ እየ። እዚ ከምዚ ዲፕ ክሊን ደይኮነ ኣብኡ ከሎ መዓልታዊ ንገብሮ ኣሎ ምሽ ከምኡ ዓይነት ኣፀራርያ ማለት እዩ። እንተ ደኣ ዲፕ ኮይኑ ግን ነዚ ሓፂን ኣብቲ ናይ ሲንክ ወሲድካ ኣብቲ መሕፀቢ ኣቑሑት ኣብኡ ይሕፀብ ማለት እዩ። ወላ ነቲ ኣፉ ናይቲ ሓዊ ናይቲ ስቶቭ ማለት እዩ፣ እቲ ሓዊ ድውላዓሉ ንዑ እውን ኣብኡ ወሲድካ ማይ ኣሊኸ ይሓፅቦ። እዚ ግን ከምዚ መዓልታዊ ንገብሮ ምፅራይ ማለት እዩ። ብሕልፊ ከምዚ ጸብሒ መሳሊ ወይ ዘይቲ ክንጠብስ እንተ ደኣ ኮይንና ኣብ ኩሉ ስለ ዝነጥር ብጣዕሚ እዩ ደጽልኣካ። ከምዚ ጌርካ እንተ ደኣ ደየጽሪኻዮ በብመዓልታዊ ማለት እዩ። ብሕልፊ እቲ ቀጻሊ እንጥቀመሉ ከምዚ ስቶቭ ማለት እየ። ቀጻሊ እንተ ደኣ ደየጽሪኻዮ ዳሕራይ ምጽራይ ደኸፍኣካ ብጣዕሚ ኣህላኪ ይኸውን ማለት እዩ። ንኸተጽሪ ድማ ግድን ኣይኮነን ብዙሕ መጸራረዪ ከድልየካ። በቲ ኩሉ ግዜ ኣብ ኢድና ደሎ ማለት እዩ፣ ማይን ሳምናን ጌርና እውን ከነጽሪ ንኽእል ኢና ማለት እዩ። እንተ ደኣ መጸራረዪ እንደሊ ኮይንና እውን ብዙሕ ኬሚካላት ደይብሉ ርኢና ተዓደግና ዝተመራጺ ማለት እዩ። ሕጂ እዚ ዝተጠቀምኩሉ ሜተድ ብዙሕ ኬሚካላት የብሉን፣ ብኸምኡ እዮም ዝፍለጡ። ከምዚ ምስ ኣጽረኽዋ እምበኣረይ ከምዚ መሲላ። እዚኣ ድማ እቲኣ ኣቐዲምና ድሓጸብናያ ዝነቐጸት ማለት እዩ። ሕጂ ናብ ቦታኣ ክመልሳ እየ፣ ነቒጻ ኣላ። ከምዛ ትሪኣ ዘለኽን ልክዕ ሓዳሽ እያ ትመስል። እቲ መሕጸቢ ብጣዕሚ እዩ ጽቡቕ፣ ንነዊሕ ግዜ ተጠቂመሉ እየ። ብጣዕሚ ድፈትዎ ዓይነት ማለት እዩ። ከምዛ ትሪኣ ዘለኽን ሓዳሽ ትመስል ገይረያ ኣለኹ ማለት እዩ። ብጣዕሚ እዩ ፈኹስ ዝብለካ ገለ ነገር ክተጽሪ ሓሲብካ ምስ ገበርካዮ ብጣዕሚ ደስ ዝብለካ ማለት እዩ። ከምዚ እምበኣረይ ኣብ መጨረሽታ ናይዛ ቪድዮ በጺሕና ኣለና ማለት እዩ። ጠቓሚ ኮይኑ ረኺብክንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ንኹልኻትክን ኣኣብ ዘለኽንኦ ሰሰናዩ ይብለክን።